سلام زخبركم تخاطلتي بين تيفي لوم ربع سلاسة مجابيت زيت تدلو على توزينات تزلكم متسلقو كموتروك سافت أمدباتنا نخت كتاتلونا عند عدمكو بقدامنت أرأست زينا أب سعود عرب زركو سدتنياتنا بإثيوبيا مملاس تجميرو رقيق حقي إس 31 هنا بايتو أمريكا توسيدو جيدا بينغ تسميز بعالت بيتها بكرم هزبيه كوميديان كريس روك بصفعت دهر مهرامو سميتها غليصا 4 هاجرات أوروبا بسللا زطرطروم لعلي 4 دبلوماسيኛታት روسيا كم زسوغوتن ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም أب سعودي عرب زركبوا سدتنياتات ناب إثيوبيا مملاس تجميرو لوم عالتي أستات 498 سدتنياتات أبولي عالم لخم عرفون فرتي كم زبصحو كوينم جلسة بالسلطنة هاجر أقبل غيرهم لهم نتوم سدتنياتات كاب سعودي عرب ملاسن أب هاجرهم أجر كتخلون كسر حستودبه هاجرو كوميتيو لومينتي أب حماكونة زركبوا سدتنياتات كملس جميرو زلهم أزي 16 شتابلا زحواف كوميتي نز قدام الكيتو كم زتيون مفلات تخايلو لهم اتو كوميتي عوشتي كاب شوعات تكسب 11 أوارح أبزلو وان أستات 100 إثيوبيان سدتنياتات نخملس يسرح مهلاون أم مجلسي منستر قدات وصاي تحبيرهم اتوم سدتنياتات نملاس أبز جبر صعري زلولو كونتات ناي مصراين ممزغابن سرحتي كسرح كم زصنح بمجلاس كابتومنا بهاجرهم نملاس زتمزغبو أم عقوبي معكلاتن أبستفلالو أبيات مأسرتن سعودي عرب زركبو كم زنبرو وهاب قال منستر قدات وصاي دينا مفتي تزاريبو نيرم ناي مزغبا سرحتك سرحو سلز صنحو 35 شح زيغاتات نخملسو تمزغبوم አሎ خبل نزيوم اب حصير غزي ناي مملاس سرحتي كهليو ابيت ماسرتي يخون كابو وصاي زلو كلهم كملسو يميلوم كابتوم نخملسو استمزغبو 35 شح سبات ግን ከንደይ ዝኣክል እሱር ከንደይ ዝኣክል ኣብ መዕቆብ ማዕከላት ይነብር ዝብል ዝርዝር ሓበሬታ ከም ዘይብሉ ዝገለጸት ወሃብ ቃል ሓሊፉ በሚድያን ካሉ እንሪዮም ነገራት ስለዘለዎ ግን እቲ ዘለዎ ኩነታት ጽቡቅ ከም ዘይኮነ ኢና ንርኢ خبل ኣብሪሁም كرمي حدا ورحي بمنستر جنزب أحمد الشادي زمرح جوجل الأخنا بسعود عرب بمخادر أبزوري أتحزق صوراتنا بهاجرهم زمن لسلوخونتاتن مسمزي أتهاجر كم زراربم حابريتا أتمنستري هي ملاخت نبهاجرهم ملاس فقرنيات الزخون سدتنيات نايم ملاس سرحات دمه بمخنات مزجوان مصرين كم زت دناقوه تزاريبهم انتخونا بتجزي سمزي سعودي عرب أبزوري إثيوبيان سدتنيات قريتات كم زلعلو أمباسادر دينا قاليتونيريوم سمزو سعود عرب استفلالي مخنياتات يقربو يوم اتوم سدتنياتات بزي حقاو منقدي بيمن زاتو يوم دحنت هاجر اب حدقه زاتو يوم صبو سن مغبار يبلو من وزته زبلو يوم زخوني يخون ግን መንግስት ዜጋታቱ ናይ ሙሳድ ግዴታ ስለዘለዎም እትጉጅለል ኡኽ ኩሎም ኣብታ ሃገር ዘሎ ክንወስዶም ኢና ኢሉ በዚ መሰረት ድማ ምዝገባ ተጀሚሩ ኢሉም ኣብዛ ሓለፈ 10 ዓመታት ብምኽንያት ኣብ ኢትዮጵያ ዘሎ ቁጠቦ ጸግማት ሸቕሊ ኣልቦነት ድርቅን ከሰሰቦ መስላትን በአማይታ ሻዕ ዝወጽሩ ኢትዮጵያውያን ሓደገኛ ብዝኾነን ናይ ባህር ጉዕዞ ብየመን ኣቢሎም ናብ ስዑድ ዓረብ ካእቱ ጸኒሖም እዮም ውሕድ ዘይባህል ቁጽሪ ዘለዎም ድማ በባህርን በረኻታትን ብዝገብሮ ጉዕዞ ብዘጋጠሞም ሓደጋ ምኽንያት ከም ዝሞቱ ክግለጽ ጸኒሑ እዩ رقيق حقي اس 31 هنا بايتو أمريكا توسيدو ኣብ ኢትዮጵያ ሰላምን ዲሞክራሲን ንምድጋፍ ዝዓለመ ረቂቅ ሕጊ በኮሚቴ ጉዳያት ወጻኢ ሴኔት አሜሪካም ተማል ድሕሪ ምጽዳቁ ሎሚ ናብ ሃገራዊ ባይቶ አሜሪካ ተመሪሑም እዚ ኤስ 31 ተባይሉ ዝጽዋዕ ረቂቅ ሕጊ ዘኢትዮጵያን ፒስ ኤንድ ዲሞክራሲ ፕሮሞሽን አክት ብዝብል ዝፍለጥ ኮይኑ ኣብ ልዕሊ ኢትዮጵያን ኤርትራን ካልኦት ኩናት ሕድሕድ ኢትዮጵያን ተሳተፍቲ ዝኾኑ ኣካላትን ተሪር ማዕቀብ ንምግባር ዝተዳለወ እዩ كوميتي قدات وصاي سينيت أمريكا تمال سولس نترق حق عملكيتو ذات الزكايد خوينم نامولو سينيت أحلفوه من بارو الزكاريوم نازرق حق ذات أتاتو سينيتر نيو جورسي زخونة روبورت مندزيوم اي 31 نابز حلفنا بسينيت قريب ايو ناب كوميتي قدات وصاي تمريحهم أبو ذات مستخيد اللودمه نابتك أتصال مسرح حالفو زلوم اترق حقي كرمي عوارح كابزرغو اوان كينات إثيوبيا ملكو كيرو يغتصل كم زلو آبالة بايتو جيم ريش قاليتوم
رقيق حقي تساتفت اتكونات نزفت سمو سفيح سباو قلولاو تحتتن مبار كم زتقم جيمريش اسمير اللوم بتوسخي ابز كونات سفيح تساتفو قبل الزجبرو ناي دغ هاغراتون كم زتكور تاغاليزوم ابز حلف سمون بمنግስት ኢትዮጵያ ዝተአወጀ ሰባው መቁራጽ ተጻቦታት ጽብቅ ለውጡ መኻኑ ዝተቀሰተ አባል ቤት ምኽሪ አብ ቀረባ ሰባው ረዴት ቅንጣብ ትኹን ለውጢ ከም ዘይረኸበ ገሊጹም ተሳተፍቲ ኩናት ሕጂውን ኩናት ደውና የሚባል ሱጉምቲ አይወሰዱን ናብዘተውን ክመጹ አይፈቀዱን ሃገራዊ ዕርቅኻ መንገዱ ነውሕ ኢሉም እዚ ረቂቕ ሕጊ ኮንግረስ ካሕቶም ዝደሊ አካላት ብዝምልከትን እቲ ጎንፂን ምፍታሕ ዘለዎ ተርቅዋም ዘንጽባሪቑን ኢሉም እዚ ረቂቕ ሕጊ ናብ ሙሉእ ሰኔት ቀሪቡ ካሉ ዙርያ ዘተኸካየደሉ ተጽቢት ይግበር እቲ ሰኔት አጽዲቑ ናብ ተወከልቲ ህዝቢ ሰዲድዎሎም አሞዳታ በፕሬዝዳንት ተሃገር ከታም ተፈሪሙ ሕግ ኮይኑ ከም ዝጸድቕ ይእመን በተመሳሳሊን ኢትዮጵያን ኤርትራን ዝምልከት ካለ ረቂቕ ሕጊ ኣብ ቤት ምኽሪ አሜሪካ ምትእትታው ዝዝከሪም እዚ HR 6600 ዝበሃል ረቂቕ ሕጊ ኣብ ኢትዮጵያን ኤርትራን ምስቲ ኣብ ትግራይ ዝተወልዐ ጎንፂ ተኣሳሲሩ ተሓታትነትን ከስፍን ተባሂሉ ዝተኣመነሉን መንግስት ኢትዮጵያ ትርሩ ዝቃወም ዞም ረቂቕቲ ሕግታት በፕሬዝዳንት ጆ ባይደን ተፈሪዎም ሕግ ኮይኖም እንተ ጸዲቆም ኣብ ጽላታት ድሕነት ፋይናንስን ኢንቨስትመንትን ኢሚግሬሽንን ካልኦት ጉዳያትን ኣብ ልዕሊ ኢትዮጵያን ኤርትራን ማዕቀብ ከገብርዮም ረቂቕ ሕጊ HR 6600 ኣብ ተወከልቲ ህዝቢ አሜሪካ ቀሪቡ ዝነበረ ኮይኑ ናብ ጉዳያት ወጻኢ ፍትሒ ፋይናንስን አገልግሎት ምክልኻል ሓይልታትን ተመሪሕሎም እዚ ረቂቕ ሕጊ አሜሪካ በኢትዮጵያ ህንጸት ዲሞክራሲን ሰላምን ምኽባር ሰብአዊ መሰላትን አጥቢቃ ከም እትድግፍ ዘመላኽት እዩ በተወሳኺ ኣብ ኢትዮጵያ ዘሎ ኩናት በሰላማዊ መንገዲ ፍታሕ ክረክብ አሜሪካ ከም እትደሊ ይግለጽ ኣብ ኢትዮጵያ ሰላም ምርጋእን ህንጸት ዲሞክራሲን ንምስፋሕን ኣብ ዝግበር ጻዕሪ እንቅፋት ኣብ ልዕሊ ዝኾኑ ውልቀ ሰባት ጉዕዞን ምንቅስቃስ ንብረትን እገዳን ዘንብር ምዃኑ ይገልጽ ኣብ ርእሲኡ አሜሪካ ናብ ኢትዮጵያን ኤርትራን ኣጽዋር ውግእ ክሽየጥ ይኹን ክወሃብ ኣይተፈቅድን እያ እዚ ረቂቕ ሕጊ HR 6600 አሜሪካን ኢትዮጵያን ኤርትራን እትገብሮም ናይ ድሕነት ጸጥታን ድጋፍ ከቋርጽ ዝሓትት እዩ በተወሳኺ ነዘን ክልተ ሃገራት ዝወሃብ ልቃሕ ናይ ልቃሕ ምንዋሕን ካልኦት ቴክኒካዊ ድጋፋትን ከይግበር ድምጻን ተሰማዕነትን ተጠቂማ ክትክልክል ይኽእላ መንግስት ኢትዮጵያ ነዞም ሕግታት እቲ ኩናት በሰላም ብዘተን ከይውዳእ እንቅፋት ዝኸውንን ከምኡውን ኣብ ውሽጢ ጉዳያት ኢትዮጵያ ኢድ ኣተኣታትነት እዩ ብምባሉ ኣትርሩ ዝቃወም ከምኡውን ኣብ ዝተፈላለዩ ግዛታት አሜሪካ ዞም ሕግታት ከይጸድቁ ብኻልእ ገጽ ድማ ቀልጢፎም ክጸድቁ ዝጽውዑ ሰላማዊ ሰልፍታትን ምንቅስቃሳትን ይካየዱለው ጄዳ ፒንከት ስሚዝ በዓል ቤት ኣብ ቅድሚ ህዝቢ ንኮሜድያን ክሪስ ሮክ በጽፍዒት ድሕሪ ምህራሙ ስምዒታ ገሊጻ ተዋሳይት ጄዳ ፒንኬት ኣብ ኢንስታግራም ሕጂ ናይ ሕዌት ግዚኡ ክትብል ጽሒፋ በሰንበት በዓል ቤታ ዊል ስሚዝ ኣብ ዓቢ መድረኽ ሽልማት ኦስካር ንብዙሓት ዘዛረበ ተግባር ከም ዝፈጸመ ዝዝከር እዩ ኮሜድያን ክሪስ ሮክ ንጄዳ ፒንኬት ዝትንክፍ ዘረባ ከስምዕ እንከሎ ስሚዝ ካብ መንበሩ ተሲኡ ናብቲ መድረኽ ብምኻድ በጽፍዒት ሃሪሞ ምንባሩ ዝዝከር እዩ ንሱ ትማል ኣብ ዝሃቦ ወግዓዊ መግለጺ ጎነጽ መርዛምን ኣዕናውኒ ብምባል ነቲ ኣብ መድረኽ በጽፍዒት ንዝሃረሙ ክሪስ ሮክ ይቅሬታ ሓቲትዩ ኣብቲ ብሰንበት ለይቲ ዝተኻየደ ሽልማት ኦስካር ዊል ስሚዝ ብብሉጽ ተዋሳኢ ሽልማት ቅድሚ ሙሳድዩ እዚ ክስተት ኣጋጢሙ ክሪስ ሮክ ጸጉራን ዝተላጽት ጄዳ ኣልዒሉ ክዋዘ እኳ እንተፈተነ ነሳ ጸጉሪ ዘርግፍ ሕማም ከም ዘለዋ ዝፈለጥ ስሚዝ ግን ብቐልዲ ክሓልፎ ኣይተረኣየን ጄዳ ዋላውን ብዛዕባ ብተግባር በዓል ቤታ ይኹን ምውዛይ ሮክ ዝሃበቶ ርእይቶ እንተዘይሃለዎም ሕጂ ናይ ሕዌት ግዜ እዩ ኣነውን ድልውቴ ክትብል ግን ኣብ ኢንስታግራም ሕሳባ ጽሒፋ ክሪስ ሮክን ድሕርቲ ናይ ሽልማት መድረኽ ክሳብ ሕጂ ዝሃቦ ርእይቶ የልቦን እንተኾነ ብዙሓት ኮሜድያዊ ስራሓቱ ንምርኣይ መእተዊ ቲኬት ዓዲጎም ይርከቡ ቲክፒክ ዝተባህለ ሓደ ቲኬት ክሪስ ሮክ ዝሸይጥ መርበብ ሓበሬታ ብሶኒ ኣብ ዘርግሑ ሓበሬታ ምስ ዝሓለፈ ወርሒ ብምውድዳር ኣብ ሓደ ለይቲ ዝበዝሐ ቲኬት ከም ዝሸጠ ሓቢሩ እቲ ኮሜድያን ሎሚ ኣብ ዝህልዎ መደብ ድማ ዋጋ መእተዊ ቲኬት ካብ $46 ናብ $411 ሓፍ ከም ዝበለ ተሓቢሩ ልዕሊ ፍርቂ ነዚ መደብ ዘዳሎ ቲኬት ድሕሪ እቲ ሰንበት ምሸት ዝነበረ ፍጻመ ከም ዝተሸጠ ድማ ይግለጽ ዊል ስሚዝ ኣብ ፊልም ኪንግ ሪቻርድ ብዘርኣዩ ብቕዓት ናይ መጀመርታ ሽልማት ኦስካር ወሲድዩ እዚ ፊልም ንታሪኽ ኣቦ ኳኽብቲ ቴኒስ ሰሪናን ቤነሰን ዝዝክር ኮይኑ ብሶኒ ሪቻርድ ዊሊያምስ ባዕሉ ንተግባር ስሚዝ ኮኒን እዩ
4 ሃገራት ኤውሮጳ ብስለላ ዝጠርጠርኦም ልዕሊ 40 ዲፕሎማስያኛታት ሩስያ ሶጊገን ትማል ሶሉስ ኣብ ሰዓታት ድሕሪ ቀትሪ ኣየርላንድ ቤልጅየም ኔዘርላንድስን ቼክ ሪፐብሊክን 43 ሰራሕተኛታት ኤምባሲ ሩስያ ካብ ሃገረን ክወጹ ኣዚዘን እዚ መቐጸልታ ናይቲ ዝሓለፈ ሰሙን ፖላንድን ካልኦት ሃገራትን ሕብረት ኤውሮጳን ዝወሰድኦ ስጉምቲ እዩ ሚኒስትር ጉዳያት ወጻኢ ቤልጅየም ሶፊ ዊልሚስ እቲ ምስጓግ ምስ ድሕነት ሃገርና ዝተተሓዘ እዩ ክትብል ናባል ባይቶ ሃገራ ተዛሪባ ኣብ ብራሰልስ ኣብ ዝርከብ ኤምባሲን ኣብ አንትዋርፕ ኣብ ዝርከብ ቆንስልን ሩስያ ዝሰርሑ 23 ኣባላት ኣብ ውሽጢ ክልተ ሰሙን ካብቲ ሃገር ክወጹ ከም ዝተነገሮም ሓቢራ እቲ ስጉምቲ ምስ ጎረቤት ሃገር ኔዘርላንድስ ብምውሃድ ዝተወሰደ ምዃኑ ኸ ገሊጻ ሰመዚ ስለያ ኔዘርላንድ ብሕቡእ ዝሰርሑ ዝብልዎም 17 ዲፕሎማስያኛታት ሩስያ ካብ ሃገራ ከም እተውፅእ ሚኒስትር ጉዳያት ወጻኢ ሃገር ገሊጹ ቀዳማይ ሚኒስትር ኣየርላንድ ሚካኤል ማርቲን ቦገኑ ንኣባላት ባይቶ ሃገሩ ኣብ ዝሃቦ ቃል ካብ ሰመዚ ስለያ ብመሰረት ዝተዋሃበ ሓበሬታ 4 ዲፕሎማስያኛታት ሩስያ ከም ዝሰጎገ ኣፍሊጡ ምንቅስቓሳቶም ምስ ዓለም ለኻዊ መቀኒ ዲፕሎማስያዊ ኣካይዳ ዘይቃዶ ስለ ዝኾነ ንኽወፁ መብርሒ ተዋሂቦም ኣሎ ኢሉ ሰመዚ ቼክ ብተመሳሳሊ ምክትል ኣምባሳደር ሩስያ ኣብ ፕራግ ከም ዝተሰጎገ ንኤኤፍፒ ሓቢሮም ምስ ማሓዙትና ብምዃን ህላወ ስለያ ሩስያ ኣብ ሕብረት ኤውሮጳ ነጉድሎ ኣለና ክብል ሚኒስትር ጉዳያት ወጻኢ ሃገር ኣብ ትዊተር ጽሒፉ ፖላንድ ብረቡዕ በስለላ ጠርጢረዮም ዝበለቶም 45 ዲፕሎማት ካብ ሃገራ ክወጹ ገይራያ ኣብ መጀመርታ ዝወርሒ ቡልጋርያ ሊትዌንያን ላትቪያን ኣስቶኒያን ንውህብ ዲፕሎማስያዊ ኩነታት ኣብ ዝጻባእ ምንቅስቓስ ረኺብናዮም ንዝበሎም 20 ሰራሕተኛታት ኤምባሲ ሩስያ ከም ዘባረራ ዝዝከር እዩ ሩስያ ንከምዚኦም ዝበሉ ስጉምትታት ተመሳሳሊ ግብረ መልሲ ናይ ምሃብ ዝንባለ ዘለዋ ኮይኑ ሎሚ 10 ዲፕሎማስያኛታት ኢስቶኒያ ላትቪያን ሊትዌንያን ካብ ሃገራ ከም ዝወጹ ሓቢራ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም